እግዚኣብሔር ኣሎ። እግዚኣብሔር ኣሎ። እግዚኣብሔር ኣሎ። እቲ ዝኣመንናዮ ኣምላኽ ኣሎ። እቲ ዝተወከልናዮ ኣምላኽ ኣሎ። እግዚኣብሔር ኣብ ማእኸልና ኣሎ። ህልውንኡ ኣብ ማእኸልና ኣሎ። መንፈሱ ኣብ ማእኸልና ኣሎ። ክብሩ ኣብ ማእኸልና ኣሎ። ብእልልታን ብጣቕዒትን ጌርና ክብሪ ክንህቦ ኢና። ሃሌሉያ! ኣሜን፣ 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 ኣሜን። ሃሌሉያ! ኣሕዋተይ፣ እግዚኣብሔር ኣሎ። እቲ ዘለኹ እየ ዘለኹ ዝበለ ኣምላኽ ኣብዚ ቦታ እዚ ኣሎ። ኣብዚ ስፍራ እዚ ኣሎ። እግዚኣብሔር ኣሎ። ኣሜን። ሃሌሉያ። ደጊም ከምቲ ንጎይታ ክርስቶስ የሱስ እተቐበልኩሞ፣ ከምኡ ኢልኩም ተመላለሱ። ኣብኡ ተሰሪትኩም፣ ተሃኒጽኩም፣ ብምስጋና መሊእኹም፣ ከምቲ ተመሃርኩምዎ ኾንኩም ብእምነት ጽንዑ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ብጎይታ ብኢየሱስ ክርስቶስ ስም ክብሪ ከሎ፣ ምስጋና ከሎ፣ ኣምልኾ ከሎ፣ ውዳሴ ከሎ፣ እልልታ ከሎ፣ ጣቕዔት ከሎ ንኣኻ ይኹን። ንስኻ እግዚኣብሔር ዓብዪ ኣምላኽ ኢኻ። ብዕቤትካ መዳርግቲ እየብልካን፣ መወዳድርቲ እየብልካን። ከተመሳስሉኒ ምስ መን? ዝወዳደሮኸ መን ኣሎ ዝበልካ ኣምላኽ፣ ኣምላኽና ክትከውን ስለ ዝፈተኻ ስምካ ንዘለኣለም ይባረኽ። ኣታ ኩሉ ትኽእል ኣምላኽ፣ ብዘይ ደረት ክንኣምነካ፣ ብዘይ ደረት ክንውከለካ፣ ብዘይ ደረት ክንጽግዓካ፣ እግዚኣብሔር ጎይታ ሰራዊት ኣቦ፣ ብወድኻ ብኢየሱስ ክርስቶስ ጌርካ ናባኻ ስለ ዘቕረብካና ስምካ ንዘለኣለም ይባረኽ። እግዚኣብሔር ኣምላኽና፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይ፣ ዕርደይ፣ ዝውከሎ ኣምላኸይ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ፣ ብግልግሊ እዩ ከጎልብበካ፣ ኣብ ትሕቲ ክናፉ ኸኣ ከጸግዓካ እዩ ጽሑፍ እዩ እሞ፣ እግዚኣብሔር ኣምላኽና ንስኻ ጸግዕና ስለ ዝኾንካ ተመስገን። ከውሕና ዝኾንካ እግዚኣብሔር ስምካ ይባረኽ። ኣቦ ሓይሊ ህይወትና ንስኻ ኢኻ። ብርሃን ምድሓንና ንስኻ ኢኻ። ከምቲ ባርያኻ ዳዊት ዝዘመሮ፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን እየ ዝፈርህ? እግዚኣብሔር ሓይለይ እዩ፣ ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ እንተወደቑኒ፣ ወደረኛታት ጸላእተይ ባዕላቶም ተዛቢዖም ይወድቁ ኢሉ እዩ እሞ፣ እግዚኣብሔር ካብ ህልውናኻ ዝተላዕለ ወደረኛታት ጸላእትና ባዕላቶም ስለ ዝወድቁ ነመስግነካ ኣሎና። ኣቦ፣ መንፈስካ ነዚ ጉባኤ እዚ ክገዝኦ እጽሊ ኣለኹ። መንፈስካ ነዚ ጉባኤ እዚ ክገዝኦ እጽሊ ኣለኹ። ኣብቲ መንፈስ ኣምላኽ ዘለዎ፣ ኣብኡ ሓርነት ኣሎ፣ ኣብኡ ሰላም ኣሎ፣ ኣብኡ ሓጎስ ኣሎ፣ ኣብኡ ዕረፍቲ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ በረኸት ኣሎ። ጽሑፍ እዩ እሞ እግዚኣብሔር መንፈስካ ብሓይሊ ኣብ ማእኸልና ይግዛእ። እግዚኣብሔር ኣቦ፣ ካባኻ ክንመሃር፣ ንቓልካ ድማ ጽን ኢልና ክንሰምዕ፣ ንዓይ ንዝዛረብ ባርያኻ ከናፍረይ ክትቀብእ፣ ነቶም ዝሰምዑን ኣሕዋተይ ድማ እዝኒ ልቦም ክትቀብእ፣ ብጎይታ ብኢየሱስ ክርስቶስ ስም እጽሊ ኣለኹ። ሃዲእና ንቓልካ ከይንመሃር፣ ንቓልካ ከይንሰምዕ ዘዕገርግረና ኩሉ ናይ ጸልማት ኣሰራርሓ ብጎይታ ብኢየሱስ ክርስቶስ ስም ስልጣን ንኣስር ኣሎና። ጉባኤና ንኣኻ ኣሕሊፍና ንህበካ ኣሎና። ክብሪ ኩሉ ድማ ንኣኻ ንህበካ ኣሎና። ብኢየሱስ ክርስቶስ ስም። ኣሜን። ኣሜን፣ ኣሜን። ክብሪ ንእግዚኣብሔር ኣምላኽና ይኹን። ከመይ ኢልኩም ቀኒኹም? ከመይ ቀኒኹም? ደሓን ዶ ቀኒኹም? ሰሙንኩም ከመይ ነይሩ? ትማሊ ሰብ ሓዳር ከመይ ኣምሲኹም? እግዚኣብሔር ይባረኽ። ክብሪ ንእግዚኣብሔር ኣምላኽና ይኹን። ሰዓል ከመይ ኣላ? ደሓን ዲኹም? የላን፣ ሓቀይ? የላን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ቅድም ኢለ ዘንበብክዎ ኣብ ጸሎት ከለና ቆሎሴ 2ይ ምዕራፍ ካብ 6 ክሳብ 7 ከምዚ ይብል እቲ ቃል፣ ደጊም ከምቲ ንጎይታና ክርስቶስ የሱስ እተቐበልኩሞ ከምኡ ኢልኩም ተመላለሱ። ኣብኡ ተሰሪትኩም ተሃኒጽኩም ብምስጋና መሊእኹም ከምቲ እተመሃርኩሞ ኮይንኩም ብእምነት ጽንዑ። ናይ ሎሚ ኣርእስቲ ትምህርትና ብእምነት ጽንዑ ዝብል ክኸውን እዩ። እግዚኣብሔር ይመስገን። ኣሜን። መዘምራን እግዚኣብሔር ኣብዚሑ ይባርኽኩም። ሓውና ዳዊት እግዚኣብሔር ይባርኽካ። እቲ ሒዘዮ መጽየ ዘለኹ መልእኽቲ ኣብቲ መዝሙር ዘሚሮሞ፣ እግዚኣብሔር ይመስገን። ኣሜን። ብእምነት እንታይ ግበሩ? ጽንዑ። ሓንሳብ ከብለኩም እየ፣ ብድሕሪኡ ግን ኣየብለኩም እየ። ኣብ ጎንኻ ንዘሎ ክትዛረብ ኢኻ። ኣሜን። ኣነ ክምህር ክሰብኽ ኢለ እንድሕር ወፅየ፣ ኩላትና እናተዛረብና ኢና ክንምሃር። እግዚኣብሔር ይመስገን። ኣሜን ዶ? ከምቲ ንጎይታ የሱስ በልዎ እስኪ፣ እተቐበልካዮ፣ ኣብቲ እምነት እቲ ተሰሪትካ፣ ተሃኒጽካ፣ ብምስጋና መሊእካ፣ ከምቲ ዝተማሃርካዮ ኣብ እምነት ጸኒዕካ፣ ተቢዕካ፣ ልብኻ ቀጥ ኣቢልካ ተመላለስ። ኣሜን። መልእኽተይ እዚኣ ጥራይ እያ ናይ ሎም። እግዚኣብሔር ይመስገን። ከምቲ ንጎይታ የሱስ ክርስቶስ መጀመርያ ክትቅበሎ ከለኻ ዝነበረትካ እምነት፣ ኣብታ እምነት እቲኣ ተሰሪትካ ሓደ፣ ተሃኒጽካ ክልተ፣ ብምስጋና ድማ መሊእካ፣ ከምቲ ዝተመሃርካዮ ኮንካ ኣብ እምነት እንታይ ግበር? ጽናዕ። ኣብ ዝሓለፈ ወርሒ ኣብ ልበይ ዝመላለስ ዝነበረ ቃል ካሊእ እዩ ነይሩ። ንምስባኽ ዕድል ክረክብ ከለኹ ክሰብኮ ክምህሮ እየ ኢለ ሒዘዮ ዝነበርኩ ካልእ ኣርእስቲ ነይሩ። ድንገት ኣብዚ ሰሙን እዚ ግን እዚ ቃል እዚ መጺኡ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር እንታይ ይደልየና ኣሎ መስለኩም? ኣብ እምነት ክንጸንዕ። እግዚኣብሔር ኣብ እምነት ጽንዑ፣ ልብኹም ቀጥ ይበል፣ በርትዑ፣ ኣባይ ድማ ተስፋ ግበሩ ይብለና ኣሎ እግዚኣብሔር። ኣሜን። እግዚኣብሔር ይመስገን። ስለዚ ብእምነት ክንጸንዕ እንድሕር ኮይኑ መጀመርያ ዘድልየና ነገር ኣሎ፣ ንዕኡ ኢና ክንምሃር ማለት እዩ። ብእምነት ክንጸንዕ እምነትና ኣብ ከውሒ ክትስረት ክትክእል ኣለዋ። መጀመርያ ብእምነት ክንጸንዕ እንድሕር ኮይኑ ኣብ ከውሒ ዝተሰረተት እምነት ተድልየና። ኣሜን፣ ኣሜን ዶ ብሩኻት? ኣብ ከውሒ ዝተሰረተት እምነት ከመይ ዝበለት እምነት እያ ንዝብል ሕቶ መልሲ እናሃብና ናይ እግዚኣብሔር ቃል ክንመሃር ኢና። ርግጸኛ እየ ሎማዓንቲ እምነትና ክትዓቢ እያ። ኣሜን። ብእምነት ሰብኡት ክንከውን ኢና ኣሕዋተይ። ብእምነት ብርቱዓት ክንከውን ኢና ኣሕዋተይ። ኣሜን። ምኽንያቱ ኣየዋጽኣናን እዩ። ጻድቕ ኣብ ምድሪ፣ መልሱለይ፣ ብእምነቱ እዩ ዝነብር። ኣብዛ ምድሪ እዚኣ ክንነብር ከለና ኣብ ምድሪ ንዝገጥመና ብድሆ ኩሉ ስዒርናዮ ክንሓልፍ ካብ ኣምላኽ ዝተዋሃበትና ተስፋ ሓንትን ሓንትን እያ፣ ንሳ ድማ እምነት። ስለዚ ካልእ ኣየዋጽኣናን እዩ። ብእምነት ብርቱዓት፣ ብእምነት ጀጋኑ፣ ብእምነት ጽኑዓት ምዃን ጥራይ እዩ ዘዋጽኣና። እግዚኣብሔር ይባረኽ። ኣሜን። ስለዚ ኣብ ከውሒ ዝተሰረተት እምነት እንተለያካ ብእምነት እንታይ ኢኻ ትኸውን? ጽኑዕ። እግዚኣብሔር ይመስገን። ከውሒ ክንብል ከለና ኣብ መጽሓፍ ቅዱስ ኣብ ብሉይ ኪዳን እቲ ከውሒ ዝብል ቃል ንእግዚኣብሔር ኣቦ ወኪሉ ተገሊጹ ኣሎ። ሓቀይ? ዳዊት ከምኡ ኢሉ ኣብ መዝሙር 18፣ "እግዚኣብሔር ሓይለይ ኣፍቅረካ እየ" ምስ በለ፣ እግዚኣብሔር እንታይ ኢሉ? "ከውሐይ፣ ዕርደይ፣ መናገፍየይ፣ ዝሃድመሉ ጸግዐይ፣ ልዕል ዝበለ እንታይ እዩ? ከውለይ" ኢልዎ። እግዚኣብሔር ይመስገን። ኣሜን ብሩኻት። ንዳዊት ጥራይ ኣይኮነን፣ ንዓይ ድማ፣ ንዓይ ጥራይ ኣይኮነን፣ ንዓኻትኩም ድማ። እግዚኣብሔር ሓይልና እዩ ኣሕዋተይ። እግዚኣብሔር ከውሕና እዩ ኣሕዋተይ። እግዚኣብሔር ዕርድና እዩ ኣሕዋተይ። እግዚኣብሔር ጸግዕና እዩ ኣሕዋተይ። እግዚኣብሔር ይመስገን። ኣሜን ኣሜን ዶ? ያ፣ እግዚኣብሔር ዕርድና እዩ። እግዚኣብሔር ይባረኽ። ስለዚ ከውሒ ኣብ ብሉይ ኪዳን ንእግዚኣብሔር እዩ ወኪሉ ተገሊጹ ዘሎ። ኣብ ሓድሽ ኪዳን ድማ ንጎይታ የሱስ ክርስቶስ። ሓቀይ ጳውሎስ ከምኡ ኢሉ፣ "ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ ድማ መን እዩ? ክርስቶስ" ኢልዎ። እግዚኣብሔር ይባረኽ። ከውሕና ክርስቶስ እዩ። ከውሕና እግዚኣብሔር ኣቦ እዩ። ከውሕና ንዘለኣለም ስሙ ይባረኽ። ኣሜን። እቲ ከውሒ ዝኾነ ኣምላኽናሲ ስሙ ካብ ዘለኣለም ንዘለኣለም ዝተባረኸ ይኾን። እግዚኣብሔር ይመስገን። ጴጥሮስ ድማ ከምዚ ኢሉ፣ "ሕሩይ" ኢልዎ። ሕሩይ እምኒ፣ ክቡር እምኒ፣ ህያው እምኒ ኢልዎ። እግዚኣብሔር ይመስገን። ንስኻትኩም እውን ከም ህያዋን ኣእማን ናብኡ እናቐረብኩም ኢሉ፣ ነቲ ብክርስቶስ ኢየሱስ ኣብ ኣምላኽ ቅቡል ዝኾነ መስዋእቲ ከተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት እንታይ ግበሩ? ተሃነጹ። እግዚኣብሔር ይመስገን። ናይ ዓድና ምስላ ኣሎ፣ ሓቀይ? ወይ ከውሒ ኹን፣ ወድዋ፣ ወይ ከውሒ ኹን፣ ወይ ናብ ከውሒ። መጽሓፍ ቅዱስ ግን ከምኣ ይምህረናኒ። ከውሒ ክትከውን ኣይትኽእልን ኢኻ እዩ ዝብለካ። ናብቲ ከውሒ ቀሪብካ ግን እንታይ ግበር? ተሃነጽ። ኣሜን። ናብቲ ከውሒ እናቐረብካ እንታይ ግበር? ደልድል። ናብቲ ከውሒ እናቐረብካ እንታይ ግበር? በርትዕ። እግዚኣብሔር ይመስገን። ገጹ እናደለኻ፣ ቃሉ እናበላዕኻ፣ እናጸለኻ፣ እናገልገልካ፣ እናጸዓትካሲ እንታይ ግበር? ብእምነት በርትዕ ኢሉ። እግዚኣብሔር ይመስገን። ኣሜን ዶ? ስለዚ ከውሒ ኣብ ብሉይ ኪዳን መግለጺ ናይ ምንታይ እዩ? ናይ ሓይሊ። ሓይለይ ኢልዎ በቃ ዳዊት። እግዚኣብሔር ይመስገን። ሎሚ ሓይሊ ክንምላእ ኢና። እግዚኣብሔር ይባረኽ። ኣሜን። ሓይሊ ክንምላእ ኢና። እግዚኣብሔር ይመስገን። ሓይሊ ካብ ድኻም ክንሕይል ኢና። እግዚኣብሔር ይመስገን። ከምኡ ዶ ኣይኮነን ኢሉ? ካብ ድኻም እንታይ ገበሩ? በርትዑ፣ ሓየሉ። እግዚኣብሔር ይባረኽ። ዝደኸመት ክትሕይል እያ። ዝሰነፈት ክትብርትዕ እያ። ዝሓዘነት ክትጸናናዕ እያ። እግዚኣብሔር ይመስገን። ኣሜን። ከውሒ ምሳና ኣሎ። እግዚኣብሔር ይባረኽ። ዳዊት ከምኡ ኢሉ፣ በቃ እግዚኣብሔር እዩ ሓይለይ፣ እግዚኣብሔር እዩ ከውሐይ ኢሉ ክዝምር ከሎ ከምኡ ኢሉ ዘሚሩ። ኣንተ ወይ ኣብ ጸሎት ዝጸለኽዎ፣ ብርሃነይ እዩ፣ ሓይሊ ህይወተይ እዩ፣ ካብ መን እየ ዝፈርህ? ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ እንተወዲቖሙኒ፣ ወደረኛታት ጸላእተይ ተዛቢዖም ባዕላቶም። ኣሜን። ሓይልና እቲ ከውሒ እዩ። እግዚኣብሔር ይመስገን። ናብኡ ተጸጊዕካ ኢኻ ትሰግሮ ነዚ ዘመን እዚ። ናብኡ ቀሪብካ ኢኻ ትሰግሮ ነዚ ዘመን እዚ። ናብኡ እናጠበቅካ ኢኻ ትሰግሮ ነዚ ዘመን እዚ። ህዝቢ ኣምላኽ፣ ዕርድና ድማ እዩ። እግዚኣብሔር ይመስገን። ዕርዲ ንፈልጥ ኢና ንሕና፣ ሓቀይ? ዕርዲ እንታይ ማለት እዩ? ድፋዕ። መን እዩ ድፋዕ ዝበለኒ? ያ፣ ነይሮም ምኾኑ። እግዚኣብሔር ይባረኽ። ኣሜን። ደጌታት ሲሖን ዘይሕይልዎ ዕርዲ። ኣብ ውግእ ንሰራዊት ካብ ዕርዲ እንድሕር ኣውፂኻዮ፣ እቲ ሰራዊት እንታይ ኮይኑ እዩ? ሕጂ ደብዳብ እዮም ዝገብሩ። ኣብ ውግእ ኣጋር ሰራዊት ቅድሚ ምእታዎም እንታይ እዮም ዝገብሩ? ደብዳብ። ደብዳብ ይግበር እሞ፣ ሕጂ ነቲ ሰራዊት ካብ ድፍዑ ከም ዝወፅእ ኢኻ ትገብሮ። ካብ ድፍዑ ከም ዝወፅእ ምስ ገበርካዮ፣ ደሓር ዒላማ እዩ ዝኸውን፣ ከተውድቖ ኣይጽግመካን እዩ። እቲ ናትና ዕርዲ ግና፣ እግዚኣብሔር ይባረኽ፣ ደጌታት ሲኦል ዘይሕይልዎ። ኣሜን። ካብቲ ብመዓልቲ ዝውርወር ፍለጻ፣ ብለይቲ ዘባድም ሕማም ኣይክትፈርህን ኢኻ እኮ ኢሉ። እግዚኣብሔር ይባረኽ። ኣሜን። ፍለጻ ኣይውርወርን ኣይበለን፣ ይውርወር እዩ። ዕርድና ግን፣ ሃሌሉያ፣ ጽኑዕ እዩ። ዕርደይ እስኪ በሉኒ። ጽኑዕ እዩ። ዕርደይ ጽኑዕ እዩ። እግዚኣብሔር ይባረክ። ስም እግዚኣብሔር ጽኑዕ ግንቢ እዩ። ጻድቅ ከይዱ ናብኡ እንታይ ይገብር? የዕቁብ። እግዚኣብሔር ይመስገን። ዕርዲ እዩ። ስለዚ ከውሒ ናይ ዕርዲ ምልክት፣ ናይ መጽለሊ ምልክት፣ ናይ መሕብኢ ምልክት፣ ናይ መዕቆቢ ምልክት። ንሱ ጥራሕ ደይኮነ ናይ መንበሪ ምልክት ድማ እዩ። መንበሪ፣ እግዚኣብሔር ይመስገን። መንበሪ ክንብል ከለና ሲ ተዘክሮ ኢኹም፣ እስራኤላውያን ኣብ ጉዕዞ ብጽምኢ ማይ መታን ከይሞቱ፣ ካብቲ ከውሒ እንታይ ሰትዮም? ካብ ከውሒ እንታይ ሰትዮም? ማይ ጥራይ፣ መዓር በሊዖም፣ ዘይቲ እውን ረኺቦም። እግዚኣብሔር ይባረክ። ኣሜን። ብሩኻት ኣሕዋተይ፣ እዚኣ በሉኒ በቃ። እቲ ኣምላኽ ጥንቲ መንበሪየ እዩ። ዘላለማውያን ቀላጽሙ ምሳይ ኣለዋ። ኣሜን። እግዚኣብሔር እዩ ዘንብረካ። እግዚኣብሔር እዩ ዘንብረኪ። መንበሪኻ እግዚኣብሔር እዩ። ሃሌሉያ። መንበሪና እግዚኣብሔር እዩ ኣሕዋተይ። ስለዚ ጻድቕ ኣብዚ ከውሒ እዚ ኣሚኑ፣ ኣብዚ ከውሒ እዚ ተወኪሉ ኣብ ምድሪ ብእምነት ይነብር። ኣሜን። እግዚኣብሔር ይመስገን። ስለዚ ናብቲ ትምህርትና ክንኣቱ፣ ኣብ ከውሒ ዝተሰረተት እምነት ከመይ ዝበለት እምነት እያ እንድሕር ኢልና፣ ከመይ ዝበለት እምነት እያ እንተ ደኣ ኢልና፣ ካብታ መጀመርያ ንምድሓን ዝኸውን ቃል ሓቂ ሰሚዕና ንጎይታ ዝተቐበልናላ ሰዓት ኣትሒዛ እናተሃነጸት፣ እናተሰረተት እትዓቢ፣ ቀጻልነት ዘለዋ። ከምኡ እስኪ በሉ፣ ቀጻልነት ዘለዋ። ሕጂ ክዛረብ ሓዝወን። ቀዳመይቲ ተድምዕ እምነት እያ። ተድምዕ በሉ። ካልኣይቲ ጽንዕቲ፣ ብኹነታት ዘይትብዳህ እምነት እያ። ሳልሰይቲ ሰናይ ገድሊ እምነት ክትጋደል ትገብረካ እምነት እያ። ራብዓይ ካብ ስፍራ ቅድድም ከይወጻኻ፣ ኤግዚት ከይገበርካ፣ ጉያኻ ክትፍጽም ትገብረካ እምነት እያ። ምኽንያቱ እግዚኣብሔር ይሰምዓኒ ኣሎ ኢኻ ትብል። ብልሳንካ ከይትስሕት ንመንገድታትካ ክትጥንቀቐለን ትኽእል ማለት እዩ። ከም ድላይካ ክትገብር ኣይትኽእልን ኢኻ። ስለዚ እታ ተድምዕ እምነት ከመይ ዝበለት እምነት እያ እንድሕር ኢልኩምኒ፣ ኣብ ቅድሚ ኣምላኽ ክትመላለስ ትገብረካ እምነት። ክትሓስብ ከለኻ ከይተረፈ እግዚኣብሔር ንሓሳብካ ካብ ርሑቕ ስለ ዝርእዮ፣ ካብ ርሑቕ ስለ ዘስተውዕሎ፣ ንሓሳብካ ከይተረፈ ትጥንቀቐሉ ኢኻ። እከይ ከይትሓስብ፣ ክፉእ ከይትሓስብ፣ ክፉእ ከይትሕልን፣ እግዚኣብሔር ይፈልጦ እዩ፣ እግዚኣብሔር ይርእዮ እዩ ኢልካ ክትጥንቀቕ ትገብረካ እያ። ኣብዚ ዘመን እዚ እኮ እዚኣቶም ናይ ብሓቂ ኣመንቲ እዮም ትብልዎም ርኢኹም ኣይትፈልጡን? እታ እናዓበየት ትኸይድ እምነት ንሳ እንታይ እያ? ጽንዕቲ እምነት። እግዚኣብሔር ይባረኽ። ኣብርሃም እምነቱ እንድሕር ርኢናያ እናዓበየት እያ ክትከይድ ጸኒሓ። እናዓበየት፣ እናዓበየት፣ ብምስጋና እናመልአ ክኸይድ ከሎ፣ ብምስጋና መሊእኹም ምሽ ኢለና ጳውሎስ? ብምስጋና እናመልአ ክኸይድ ከሎ ሲ እምነቱ እናዓበየት፣ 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 እግዚኣብሔር ይባረኽ። እቲ ታሪኹ ድማ ትፈልጥዎ ኢኹም። ፍጻሜኡ ክንደይ ጽቡቕ ኮይኑ፣ እግዚኣብሔር ይመስገን። ወይለይ፣ ኣብርሃም ኣብ ገለ ኸኣ እባ ኤግዚት ገይሩ ነይሩ እዩ። ኣብ ገለ እዋን ኤግዚት ገይሩ ነይሩ እባ እዩ። እዋይ፣ ብሩኻት እንዲኸን ንስኻትክን፣ እግዚኣብሔር ይባረኽ። ኤግዚት ገይሩ ነይሩ። ግን ሽዓን ንሽዓን ከኣ ተመሊሱ። እግዚኣብሔር ይመስገን። ኣሜን። ዋው፣ ኣብርሃም ኤግዚት ገይሩ እንተዘይምለስ ነይሩ፣ ኣነ ንስኻትኩምን ንምምላስ ዝኸውን ዕድል ኣይምረኸብናን። ኤግዚት ገይሩ እንኳዕ ተመልሰ። እግዚኣብሔር ይባረኽ። ክምለስ እየ ናብ ቦታይ በለኒ። ክምለስ እየ ናብ ቦታይ። ክምለስ እየ ናብ ስፍራይ። ክምለስ እየ ናብ መሐለውየይ። ክምለስ እየ ናብቲ ዕርደይ። ክምለስ ናብ ኣገልግሎተይ። ክምለስ ናብ ሕብረተይ። ክምለስ ናብ መሰውእየይ። ሃሌሉያ። ኣሜን። ኣቱም ብተስፋ ዝተኣሰርኩም ናብቲ ዕርዲ ኣነ ዕጽፊ ገይረ ክመልሰልኩም እየ ኢሉ። እግዚኣብሔር ይመስገን። ስለዚ እምነት ትጎድል እያ ኢለኩም ኣለኹ፣ ከይትጎድል እምነትኩም። እምነት ትጠፍእ እያ ኢለኩም ኣለኹ፣ ከይትጠፍእ እምነትኩም ምጥንቃቕ የድልየና ማለት እዩ። እግዚኣብሔር ይመስገን። ኣሜን ዶ? ስለዚ ሓደ ነገር ክነግረኩም፣ ፓስተር ጽቡቕ ትምህርቲ ምሂሩና ዝሓለፈ ሰንበት። ኣብ ገዛ ኮይነ ሰምዕ ነይረ። ኣገዳሲ ትምህርቲ፣ ደጋጊምና እውን ክንመሃሮ ዘለና ትምህርቲ። ወንጌል ከም ቅዲ ሰብ ዶ ወይስ ከም ቅዲ ኣምላኽ? ወንጌል ከም ቅዲ ሰብ፣ ጎይታ ምስ ተቐበልካ መከራ የለን፣ ጸበባ የለን፣ ፈተና የለን፣ ሕማም የለን፣ ጭንቂ የለን፣ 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 የለን። ዋ፣ ቃል ኣምላኽ ከምኡ ይምህረናኒ ኣሎ። ንሕና ኸዓ ከምኡ ይንኣምንን ኢና። ተኣምኑ እንድሕር ኣሊኹም እንድዒ፣ ከምኡ ይንኣምንን ኢና። መጽሓፍ ቅዱስ እውን ከምኡ ኣይምህረናን እዩ። ኣሎ ኢና ንብል፣ ግን ካልእ እምነት ከ ኣሎና። በቲ ሓይሊ ዝህበኒ ንኹሉ፣ ኣሜን፣ በቲ ዘፍቅረኒ ካብ ሰዓርቲ ይበልጽ እየ። ሃሌሉያ፣ ኣሜን ዶ? መከራ ኣይሕዘንን እዩ ንብል፣ ሃሌሉያ። ጸበባ ኣይሕዘንን እዩ ንብል፣ ሃሌሉያ። ጭንቀት ኣይሕዘንን እዩ ንብል፣ ሃሌሉያ። ብእምነት እንታይ ክገብሮ እየ? ክሰግሮ እየ ኢና ንብል። እግዚኣብሔር ይመስገን፣ ኣሜን። ኣብቲ ማቴዎስ 4ይ ምዕራፍ እንድሕር ርኢናዮ ሲ፣ ሓደ ግዜ፣ ማርቆስ 4ይ ምዕራፍ ክብል እየ። ያ፣ ማርቆስ 4ይ ምዕራፍ። ሓደ ግዜ መድሓኒና የሱስ ክርስቶስ ብጃልባ ገይሮም ክሳገሩ ደቀ መዛሙርቲ ምስ ወሰድዎ፣ ንሱ ድማ ናብታ ጃልባ ምስ ኣተወ፣ ማዕበልን ንፋስን ተላዒሉ። ሓቀይ? ሕጂ ሓንቲ ጃልባ ኸ ኣይኮነትን ነይራ፣ ካልኦት ብዙሓት ጀላቡ ድማ ነይረን እየን። ማዕበል ምስ መጸ፣ ንፋስ ምስ መጸ ግን፣ እቲ ማዕበል ነየነይቲ ይጥቅዕዋ? ነታ ክርስቶስ ዝነበራ መርከብ፣ ጃልባ። ርኢኹም? የለን ኢልና ንንኣምን ዓቢ መረዳእታ ኣብዚ ክንረክብ ንኽእል ኢና። ኣሎ። ግናኸ እቲ ንፋስን ማዕበላትን ዝእዘዝሉ ጎይታ ድማ ምሳና ኣሎ። እግዚኣብሔር ይባረኽ። ኣሜን። ንማዕበልና ዘህድእ፣ ኣሜን ዶ? ንንፋሳት ዘህድእ፣ ኣሜን ዶ? ንታዕታዕ ጓኖት ዘህድእ፣ ኣሜን ዶ? ንነድሪ ጨካናት ዘህድእ ጎይታ ምሳና ኣሎ። ኣሜን። ኣብ እምነት ክንጸንዕ ዝገብረና እዚ እዩ። እግዚኣብሔር ይባረኽ። ዮኒ ከምኡ ኢሉ ዘሚሩ፣ ናይ እምነት መርከበይ ልዕሊ ባሕሪ እናኸደት፣ ማዕበል እውን ናብዝን ናብትን ደፍኣ፣ ንምጥሓል እውን ቀረበት። ማያቱ ምስ ኣተዋ ኣዘየ ክጭነቕ ጀመርኩ። ብኽእለተይ ክፈትሖ ላዕልን ታሕትን እናበልኩ። ሓላውየይ ግን ኣይተታኸሰን፣ ነቲ ማዕበል ገንሑ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ እውን በዝሓል። እቲ ሓያል ዓቢ ነገር ገይሩለይ እዩ፣ ዘኪርዎ ንኹሉ ውርደተይ። እቲ ዓቢ ምረት ንሰላመይ ለዊጥዎ። እቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሎ ናተይ ነገር ጎይታይ እምበር፣ ከመይ ኢሉ ይኾነሎ ናተይ ነገር ስሙ። ኣሜን፣ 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 ኣሜን። ሃሌሉያ። ብእልልታን ጣቕዒትን ጌርና እስኪ ክብሪ ንሃቦ። ሃሌሉያ። ኣሜን። ስለዚ ማዕበል ኣሎ፣ ንነፋሳት ዘህድእ ጎይታ ኸዓ ምሳና። ኣሜን። ካልኣይ ካብዚ እንታይ ኢና ንመሃር? ኣብታ ጃልባ ተሰቒሎም ዝነበሩ ደቀ መዛሙርቲ እዮም። ብዙሕ ተኣምራት ክገብር ርእዮሞ፣ ብዙሕ ድንቂ ነገር ክገብር ርእዮሞ እዮም። ርእዮም ተገሪሞም እዮም። እቲ ማዕበል ምስ መጸ ግን እንታይ ኮይኖም? እምነቶም ኣጥፊኦም። ከምኡ እኮ ኢልዎም፣ እምነት ዶ የብልኩምን እዩ ኢልዎም። ጠፊኣ ማለት እኮ እዩ እታ እምነቶም። ብሩኻት፣ ኣብ እምነት ኣለኹ እናበልካ ካብ እምነት ምጉዳል ጥራሕ ደይኮነ ምጥፋእ እውን ክህሉ ይኽእል እዩ። ኣሚንካ ኢኻ ነገርካ ተወዲኡ ሓንሳብ ዝበሃል ነገር የለን። እናኣመንካ ክትከይድ ኣለካ። ኣሜን። ብእምነት እናተጋደልካ ክትከይድ ኣለካ። እግዚኣብሔር ይመስገን። ስለዚ ኣብ ከውሒ ዝተሰረተት እምነት እያ። ብእምነት እንታይ ትኸውን? ጽንዕቲ ትኸውን። እግዚኣብሔር ይመስገን። ኣለና ድዩ ሰዓት? ዋው! ክብሪ ንጎይታ የሱስ ይኹን። መሊኡ ከም ሎሚ እኳ ትርፊ ሰዓት ኣይረኸብኩን። የሱስ ክርስቶስ ጎይታ፣ እግዚኣብሔር ይመስገን። ብዝከኣለኒ በቃ ቅርጥው ዝበለ ነገር ሒዘ ክመጽእ እንድየ ፈቲነ። ኣምላኽ ረዲእኒ ኣሎ መስለኒ ሎማዓንቲ። ፓስተር ስሕቀኒ ኣሎ እንድዒ፣ እንተወዲእኻያ እዩ ዝብል ዘሎ ብውሽጡ እሞ። ክውዳየ ኣጆኻ፣ የሱስ ጎይታ እዩ። ካልኣይ ካብዚ ንምሃሮ እንታይ እዩ እንድሕር ኢልኩምኒ፣ እዛ ዝብለኩም፣ ኣብ እምነት ምህላውኩም ርእስኹም እንታይ ግበሩ? ፈትኑ። ሜንተናንስ ክትገብር የድልያ እዩ እምነትና። ናይ እምነት መርከብ ተሴራቶም ሰናይ ሕልንኦም ደርብዮም ኣበይ? ኣብ ጉዕዞ። ሎማዓንቲ ሜንተናንስ ክንገብራ የድልየና እዩ። ኣሜን። ጽንዕቲ እምነት መታን ክትህልወና፣ ልሒኹ ዝኣቱ ነገር ከይህሉ፣ ሃጓፍ ከይህሉ። እግዚኣብሔር ይመስገን። ኣሜን። ናብ ጎይታ እናጠበቐና እምነትና እንታይ ክንገብር ኢና? ሃሌሉያ። እግዚኣብሔር ይመስገን። ስለዚ ኣብ ማቴዎስ 7ይ ምዕራፍ ኢና ክንከይድ ሕጂ። ኣብ ማቴዎስ 7ይ ምዕራፍ ካብ 24 ክሳብ 27 ዘሎ እንተ ደኣ ርኢናዮ፣ እዚ መጀመርያ ናብ ጎይታ ምስ መጻና ጽቡቅ ጌርና ዝሸምደድናዮ ትምህርቲ እዩ። ዋላ ቅድሚ ንጎይታ ምርካብና እውን ንፈልጦ ነርና ክንከውን ንኽእል ኢና። ክልተ ዓይነት ሰብኡት ኣለዉ። እቲ ቀዳማይ ንቓል ኣምላኽ ሰሚዑ እንታይ ዝገብር? ንቓል ኣምላኽ ሰሚዑ፣ ንትምህርቲ ኣምላኽ ሰሚዑ ዝገብር ኢሉ። ኣነስ ክበሉ ካብቶም ሰሚዖም ዝገብሩ እየ። ኣሜን። ሰሚዑ ዝገብር፣ በቃ ሰሚዑ ሱቕ ዘይብልሲ ዘይኮነሲ ሰሚዑ ዝገብር። ጎይታ እንታይ ኢልዎ? ቤቱ ኣብ ከውሒ ዝሰርሐ ብልሂ ሰብኣይ ኢልዎ። እዚ ሰብኣይ እዚ ክንሪኦ ከለና ንቤቱ በቲ ንዘለኣለም ዝነብር ዘይሓልፍ ህያው ቃል እዩ ሰሪሕዋ። ምኽንያቱ ንቓል ኣምላኽ ሰሚዑ ዝገብር እዩ። ካልእ ከምቲ ምሳሌ ዝነግረና ቤት ብጥበብ ትህነጽ ብምስትውዓል ድማ ትጸንዕ ከም ዝበለ፣ እዚ ሰብኣይ እዚ ነዛ ቤት እዚኣ በቲ ንዘለኣለም ጸኒዑ ዝነብር ዘይሓልፍ ጽኑዕ ቃል ኣምላኽ ብጥበብን ብምስትውዓልን እዩ ሰሪሕዋ። ስለዚ ንፋስ መጺኡ፣ ዝናብ መጺኡ፣ ማዕበል መጺኡ፣ ውሒዝ መጺኡ ደፊእዋ፣ እታ ቤት እንታይ ኣይገበረትን? ኣይወደቐትን። ዳዊት ከምኡ ኢሉ ዶ ሓቀይ? እግዚኣብሔር ከውሐይ ኢሉ። ኣሜን። እሞ ነዚ ሰብኣይ እዚ ሲ ከተውድቕዎ ክንደይ ሳዕ ዘይመኸርኩም ኢሉ። ደፊእኒ፣ ደፊእኒ ግና ከ እንታይ ኣይገበርኩን? ኣይወደቅኩን። ሃለሉያ። ኣብ ከውሒ ዝተሰረተት እምነት ዝደፍእ ሓይሊ የለን ማለት ኣይኮነን። ዝደፍእ ሓይሊ ኣለዋ፣ ግን ኣይትወድቕን እያ። ኣሜን። ኣይክወድቕን እየ እስኪ በል። ጸኒዐ ክድልድል እየ። ኣሜን። እቲ ካልኣይ ሰብኣይ እንድሕር ርኢናዮ ድማ፣ ቤቱ ምንታይ ሰሪሕዋ? ኣብ ሑጻ። ቃል ሰሚዑ ዘይገብር ኢልዎ። ይሰምዖ እዩ ነቲ ቃል፣ ግን ኣይገብሮን። ኣማኒ ክኸውን ይኽእል እዩ፣ ዘይኣማኒ ድማ ክኸውን ይኽእል እዩ። ሰብኣይ እዚ ሰማዒ እዩ፣ ገባሪ ኣይኮነን። ዓሻ ኢልዎ፣ ዓሻ ኢልዎ ጎይታ ነዚ ሰብ እዚ ዓሻ ኢልዎ። ሕጂ እቲ ሑጻ እንተ ደኣ ርኢናዮ፣ ንዓይ ዝርዳእኒ፣ ሑጻ ማይ እንድሕር መጺኡ፣ ውሒዝ እንድሕር መጺኡ፣ ቀልጢፉ ተበጽቢጹ ዝኸይድ እዩ። ቀልጢፉ ዝጠፍእ ነገር እዩ። ስለዚ እዚ ሰብኣይ እዚ ንቤቱ ኣብ ሓላፊ፣ ኣብ ምድራዊ፣ ኣብ በራሲ፣ ኣብ ዓንቢቡ ዝቕምስል፣ ኣብ ተራእዩ ዝጠፍእ ምድራዊ ነገራት እዩ ሰሪሕዋ። ሎሚ ምፍታሽ የድልየና። እምነትና ኣብ ምንታይ እያ ተሃኒጻ ዘላ? ኣብቲ ዘይሓልፍ ዘለኣለማዊ ነገር ዶ ኣብቲ ሓላፊ ጠፋኢ ነገር? ዓሻ እኮ ኢልዎ። ዓሻ ማለት ስቕ ኢሉ በቃ ምንም ዘይሓስብ ገለ ከይመስለኩም። እቲ ሃብታም ሰብኣይ ርኢኹሞ? ንዓመታት ዝኸውን ሃብቲ ደሊበልኪ ኣለኹ፣ ነብሰይ ሃዲእኺ፣ ዓሪፍኪ፣ ኮፍ ኢልኪ፣ እንዳመስገንኪ ንበሪ ኢልዋ። ድሓር ጎይታ መጺኡ እንታይ ኢልዎ? ኦይ፣ ዓሻ ኢኻ ኢልዎ። ንነብስኻ እያ። ሓላፊ ነገር ኣሕዋተይ፣ ምድራዊ ነገር ወይ ሓዲግካዮ ወይ ሓዲግካ ኸይድ፣ ወይ ሓዲግካ ኸይድ ይኽእል እዩ፣ ክጠፍእ ይኽእል እዩ፣ ጠፋኢ እዩ። ወይ እውን ንስኻ ሓዲግካዮ ክትከይድ ትኽእል ኢኻ። ዓሻ ኢልዎ። ዓሻ ማለት ኣብ ገዛእ ርእሱ ዝውከል፣ ኣብ ቅልጽሙ ዝውከል፣ ኣብ ዘለዎ ዝውከል፣ ኣብ ስልጣኑ ዝውከል፣ ኣብ ገንዘቡ ዝውከል፣ ኣብ ትምህርቱ ዝውከል፣ ኣብ ነገራቱ ዝውከል ማለት እዩ ዓሻ። መዝሙር 14 እንድሕር ርኢናዮ፣ ዓሻ ብኣፉ ኣይበለን፣ ብልቡ ኣምላኽ የልቦን ይብል። ኣብ ኣፉ ኣምላኽ ከም ዘሎ ይኣምን እዩ፣ ኣብ ልቡ ግን እምነት የብሉን። እምነት ድማ ብመንፈስ ቅዱስን ብቓል ኣምላኽን ኣብ ልቢ እያ ትውለድ። ኣብ ልቢ ዝተወልደት እምነት እያ እተድምዕ እምነት። ኣብ ዘረባ ኣይኮነትን፣ ኣብ ኣፍ ኣይኮነትን። ኣብ ዘረባን ኣብ ኣፍን እሞ ሰይጣን እውን ኣምላኽ ከም ዘሎ ይኣምን ነጊረኩም እዩ። ዓሻ ብልቡ ንኣምላኽ ዘይኣምን፣ ኣብ እግዚኣብሔር ዘይውከል፣ ኣብ እግዚኣብሔር ዘይጽጋዕ፣ ኣብ እግዚኣብሔር ዘይተኣማመን፣ ኣብ ምድራዊ ነገራት፣ ኣብ ዘለዎ ነገራት ጥራይ ዝውከል። ስለዚ ፈተና ንኽልቲኦም ሓደ ዓይነት ፈተና እዩ መጺኡ። እቲ ማይ ንኽልቲኦም ሓደ፣ እቲ ማዕበል ንኽልቲኦም ሓደ፣ እቲ ንፋስ ንኽልቲኦም ሓደ። ናይቲ ሓደ ቤት ክትጸንዕ ከላ፣ ናይቲ ሓደ ቤት ግና እንታይ ኮይና? ጠፊኣ። ብሩኻት፣ ኣብ እግዚኣብሔር እንድሕር ተጸጊዕኻ፣ ኣብ እግዚኣብሔር እንድሕር ተወኪልካ፣ ብኣምላኽ እንድሕር ተኣማሚንካ፣ ብኸውሒ ምድሓንካ እንተ ደኣ ተምካሕ ኮንካ፣ ሓይልኻ እናበርትዐ እዩ ዝኸይድ። ሃለሉያ፣ ኣሜን። እግዚኣብሔር ይመስገን። ዳዊት እንደረይዎ፣ ዳዊት ሲ ኣብ ምድሪ ንጉስ ዳዊት፣ እዚ እግዚኣብሔር ከውሐ ኢሉ ዝዘመረ፣ እግዚኣብሔር ጸግዐ ኢሉ ዝዘመረ፣ እግዚኣብሔር ዕርደ ኢሉ ዝዘመረ፣ እግዚኣብሔር መንበርየ ኢሉ ዝዘመረ ዳዊት፣ ንጉስ ዳዊት ኣብ ምድሪ ሰባት ዝምክሕሉ ብዙሕ ነገራት ነይርዎ እዩ። ስልጣን ንጉስ እዩ። ገባርን ሓዳግን፣ ነቲ ሓደ ንዓብሎ፣ ነቲ ሓደ ኺድ ብሎ ከም ድላይ። ብገንዘብ መዳርግቲ ብሉን፣ ማእለያ ዘይብሉ ብሩር ወርቂ ሃብቲ ነይርዎ። ሰራዊት፣ ዝተዓለመ ሰራዊት፣ ቀስተኛ፣ ፈረሰኛ፣ ማእለያ ዘይብሉ ሓያል ሰራዊት። ፋሚሊ፣ ኣዝዩ ብዙሕ ቢግ ፋሚሊ። እዚ ክህልወካ ጽቡቕ ድዩ? ኧረ ጽቡቕ፣ ብጣዕሚ ጽቡቕ እዩ። ኣብኡ ክትውከል ግን ጥፋት እዩ። ጽቡቕ እዩ፣ ኣብኡ ምውካል ግን እንታይ ይብል ኣለኹ? ጥፍኣት እዩ። እግዚኣብሔር ሓይለይ እዩ፣ እግዚኣብሔር ከውሐይ ኢሉ እዩ ዘሚሩ ዳዊት። እግዚኣብሔር ይመስገን። ብሩኻት፣ መዝሙር 62 ተውፂኹምልና። ናብ መወዳእታ ይቀሪበ ኣለኹ። መዝሙር 62 ካብ 1 ክሳብ 6 ኩላትና ከነንብቦ። መዝሙር 62 ካብ 1 ክሳብ 6። ኦኬ። ነፍሰይ ኣብ ኣምላኽ ሃዲኣ ትጽበ፣ ምድሓነይ ካብኡ ይመጽእ ኣሎ። ክሳብ 6 ከነንብቦ ኢና። ከውሐይን ምድሓይን እምባይን ንሱ ጥራይ እዩ፣ ኣዝየ ኣይክናወጽን እየ ኢሉ። እግዚኣብሔር ይመስገን። ኣብኡ ኣኽለና ድሓን። ከውሐይን እምባይን ንሱ ጥራይ እዩ፣ ኣዝየ እንታይ ክገብርን እየ? ኣይክናወጽን እየ። ብእምነት እንተ ደኣ ጸኒዕኻ ኣብ ዘናውጽ እዋን ኣይትናወጽን ኢኻ። እታ ብእምነት ጽንዕቲ ዝኾነት ስድራ ብለይትን ብቐትርን ንኣምላኽ ምስጋና ኣይተቋርጽን እያ። ኣሜን። እግዚኣብሔር ይመስገን። ስለዚ ኣሕዋተይ እንታይ እየ ክብል ደልየ መወዳእታ፣ ፈተና ከም ዘሎ፣ ጸበባ ከም ዘሎ፣ መከራ ከም ዘሎ ርኢና ኣለና። ብርእስና ዘይኮነ ግን በቲ ዝኣመንናዮ ከውሒ ክንሰግር ምዃንና ኸዓ ርኢና ኣለና። ስለዚ እንታይ እያ ተዋጽኣና? እምነት። ኣሜን። ብእምነት ኢና ንስዕር። ብዘይ እምነት ክንስዕር ኣይንኽእልን ኢና። ካብ ሰዓርቲ ንላዕሊ ክንበልጽ ትገብረና እምነት እያ። ንሳ ኸዓ ምሳና ኣላ። ሃሌሉያ። ኣሜን። ካብዚ ሓሊፉ ተሪፉ ናይ መወዳእታ ክብሎ ዝደሊ፣ እዚ ዘመን እዚ ናይ መወዳእታ ዘመን፣ ናይ መወዳእታ ዘመን። ፍጻሜታት ናይ ገጽ ምድሪ ብመንጽር ቃል ኣምላኽ እንተ ደኣ ርኢናዮ፣ መዓልታዊ መዓልታዊ ንዳግማይ ምጽኣት የሱስ ክርስቶስ ዝሕብሩ ምልክት እናተፈጸሙ ይኸዱ ኣለዉ። ዓለምና ከመይ ትኸይድ ኣላ ኣብዚ ክዛረበሉ ኣየድልየንን። ናይ ኣደባባይ ሓቂ ትርእይዎ፣ ትከታተልዎ፣ ትሰምዕዎ ኣሎ። ኣብ ማቴዎስ 24 ረኣዩ ዝበለና ምልክት ክፍጸሙ ንርኢ ኣለና። ክትሰምዑ ኢኹም ዝበለና ምልክት ክፍጸሙ ንሰምዕ ኣሎና። ብዓባያ ኸዓ ኦም በለስ ዓምቢባ ኣብቲ ናይ መወዳእታ ሰዓት፣ ኣብ ናይ ፍጻሜ ሰዓት ኢና ዘለና። ስለዚ ኣብዚ ግዜ እዚ ካባና ዝድለ እንታይ እዩ እንተ ደኣ ኢልኩምኒ፣ ልክዕ ከምቲ ኖህ እቲ መልእኽቲ ምስ ተነግሮ፣ ነቲ መልእኽቲ ሰሚዑ ስራሕ ዝጀመረ፣ መልእኽቲ ሰሚዕና ክንሰርሕ ይግባኣና ኣሕዋተይ። ኣብ 11:7 ምሽ ከምኡ ኢሉ፣ ኖህ ነቲ ገና ዘይተራእየ ነገር፣ እስኪ እዚ ኣውፃለይ። ኖህ፣ ዕብራውያን 11:7። ዕብራውያን 11:7። ኦኬ። ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍርሃት ኣምላኽ ተደሪኹ፣ ብእምነት እዩ ንምድሓኑ ቤት እትኸውን መርከብ ዘዳለወ። ብኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ፍረ ጽድቂ ድማ እንታይ ገበረ? ኣሜን። ኖህ ጥፋት ይመጽእ ኣሎ፣ ንምድሓን ቤትካ እትኸውን መርከብ ስራሕ ምስ ተባህለ፣ ነቲ ቃል ሰሚዕዎ ስቕ ኣይበለን። ሎሚ ኣነ ይገርመኒ ኣሕዋተይ፣ ኣብ ፍጻሜ ከም ዘለና እናሰማዕና እናረኣናሲ ናይ ምድላው ምንቅስቃሳት ዘይነርኢ ንሰምዕ እኮ ኢና። ኣቤት ኣምላኽ ምሕረት ይግበረልና። ኣሜን። ኖህ ገባሪ ቃል እዩ ነይሩ፣ ሰሚዑ ዝገብር። መርከቡ ክሰርሕ ጀሚሩ። ሰለስተ ነገር ገይሩ። ብእምነት ነታ መርከብ ሰሪሕዋ፣ ብእምነት ንዓለም ኮኒንዋ፣ ብእምነት ድማ ወራሲ ኮይኑ። ነቲ ብጽድቂ ዝርከብ ተስፋ እንታይ ገይርዎ? ወሪስዎ። ሰለስተ ነገራት ክንገብር ይግብኣና፣ ንዐን ኢለ ክንውድእ። ቀዳማይ፣ ብእምነት ናይ ምድሓን መርከብና ምስራሕ። ኣሜን። ብእምነት ምስራሕ። እግዚኣብሔር ይባረኽ። እዚኣ ሕጂ እንታይ እያ? ምድላው ማለት እዩ። እግዚኣብሔር ይመስገን። ምድላው እንታይ ዶ ነውሪ ኣለዎ ኣሕዋተይ? ተዳለው እንተተባሃልካሲ ተዳለው ዝብል ትምህርቲ ነውሪ ኣሎ? እንተመፀ መፀ ፅቡቕ፣ እንተይ ዘይመፀ ምድላውካ እኮ ጠቕመካ እኮ እዩ፣ ነገርካ እኮ ኢኻ ጸፊፍካ ትጸንሕ። ዝሓለፈ ሰሙን ጋሻ ዝመፅእ ነይሩ ናብ ገዛና። እጂ ፍትሒኖ ከዓ ተዳልያ። ተዳልያ ምስ ወደት ናይ ቴክኒክ ብልሽት ኣጋጢምና። እታ ናይ ቴክኒክ ብልሽት እንታይ እያ ኮይና? ገዛና ኩላ ሰዓል ክሳይ ኮይና። ሕጂ ሰዓል ምስ ኮነት በቃ ጋሻ ምምፃእ የድልን እዩ፣ ሰዓል መታን ከይወስድ ኣቋሪፅና የለና ተባሂልና። ምድላዋታ ግን ጠቒምና። ምኽንያቱ ካብ ኩላትና ንላዕሊ እታ ሰዓል ንዓያ ኣጥቂዓታ ነይራ። ካብ ስራሕ ደው ኢላ ኮፍ ኢላ ኣብታ መደቀሲታ እያ ነይራ። ኣነን ደቀይን ሓሓሊፍና ፍሪጅ ተዳልያ እንተይ ዘይትጸንሕ ነይራ፣ ሕጂ ጸገማይ ምኾነን። ምድላዋሲ ክሳራ ኣይነበሮን። ምድላዋ ክሳራ ኣይነበሮን። ግዜ ወሲዳ እያ ተዳልያትሉ፣ ግን ዓጠምጠም ኣቢልና እዩ ሓደ ሰሙን። እግዚኣብሔር ይመስገን፣ ኣሜን። ምድላው ክሳራ የብሉን እየ ክብለኩም ደልየ። ተዳለው፣ ኢየሱስ ይመጽእ ኣሎ፣ ተዳሎ። ኢየሱስ ይመጽእ ኣሎ፣ ንዳሎ ኣሕዋተይ። ካልእ ብእምነት እዩ ንዓለም ኮኒንዋ። እኖ ንሕና ድማ ኣብዚ ናይ ፍጻሜ ዘመን ዝህሉ ናይ ጸልማት ኣሰራርሓ ኩሉ ብእምነት ኢና ንስዕሮ ኣሕዋተይ። ኣሜን። እቶም ናይ እምነት ኣቦታት ብእምነት ንመንግስታት እንታይ ገበሩ? ብእምነት እንታይ ገበሩ? ጽድቂ ገበሩ። ነቲ ተስፋ እተገብሮ ረኸቡ። ኣፍ ኣናብስ ዓጸው፣ ንሓይሊ ሓዊ ኣጥፍኡ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደሙ። ኣሜን። ብእምነት ክትስዕር ኢኻ። ሃሌሉያ። ጸልማት ኣሎ፣ ንዓኻ ግን ብርሃን ኣሎ። ሃሌሉያ። ጸልማት ኣይሕዘካን እዩ። መከራ ኣይሕዘካን እዩ። ስደት ኣይሕዘካን እዩ። ፈተና ኣይሕዘካን እዩ። ኣብ ልዕሊ በረኽቶም ክትወፅእ ብእምነት ጽናዕ። ሃሌሉያ። ብእምነት ኢኻ ትስዕር። እምነት እንድሕር ዘይብልካ ጠፊእኻ። ባዕሉ ኢሉ ጎይታ፣ እንድዒ እምነት ዶኾን ክረክብ እየ ኢሉ። ኣነ ንስኻትኩምን ምስቶም ምድሓን ነፍሶም ዝረኽቡ ኣብ እምነት ዝጸንዑ እምበር፣ ምስቶም ጸበባ ምስ መጸ እንድሕሪ ዝምለሱ ኣይኮናን። ኣይኮንኩን በል። መገደይ ንቕድሚት እዩ በል። መገድና ንቕድሚት እምበር ንድሕሪት። ኣሜን። ኣብ መወዳእታ ሽዑ እንታይ ክንከውን ኢና? ነቲ ብእምነት ዝርከብ ተስፋ ክንወርሶ ኢና። እግዚኣብሔር ይባረኽ። ክንጠቕ ኢና። ሃሌሉያ። ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኣቦ ነመስግነካ ኣሎና። ኣቦ ንባረኸካ ኣሎና። ኣቦ ልዕል ነብለካ ኣሎና። ኣቦ ንውድሰካ ኣሎና። ብሽም የሱስ ካብ ድኻም ምብርታዕ ይኹን። ብሽም የሱስ ካብ ድኻም ምሕያል ይኹን። ብኢየሱስ ክርስቶስ ስም ቃልካ ኣብ ህዝብኻ ይጽናዕ። ክብሪ ኩሉ ንዓኻ ይኹን። ምስጋና ኩሉ ንዓኻ ይኹን። ውዳሴ ኩሉ ንዓኻ ይኹን። እልልታ ኩሉ ንዓኻ ይኹን። ጣቕዒት ኩሉ ንዓኻ ይኹን። ብኢየሱስ ስም ሃሌሉያ።